ክብሪ ንኣምላኽ ይኹን። ሎመዓልቲ ከም ኣርእስቲ ገይረ ሒዘ ዘለኹ ንፍቓድ ኣምላኽ ምንባር ዝብል እየ ሂበዮ ዘለኹ። እግዚኣብሔር ይመስገን። ንፍቓድ ኣምላኽ ምንባር፣ ኣብዛ ምድሪ እዚኣ እንዳተመላለስና ከለናሲ ንመን ክንነብር? ንፍቓድ ኣምላኽ ክንነብር፣ ንሓሳብ ኣምላኽ ክንነብር፣ ንዕላማ ኣምላኽ ክንነብር፣ ነቲ ተጸዋዕናሉ ዓላማ ክንነብር ኢና ኣብዚ ምድሪ ዘለና እሞ ንዕኡ ክንነብር፣ ንፍቓድ ኣምላኽ ክንነብር፣ ፍቓድና ከኣ ንኣምላኽ ክንህቦ መመሊስና። እግዚኣብሔር ይመስገን። መቸም ፍቓድ ኩሉ ግዜ እንታይ እዩ? መመሊስካ ንኣምላኽ ፍቓድ ክትህቦ ኢኻ ትደሊ። እግዚኣብሔር ኣምላኽ ከምኡ እዩ ዝደሊ። ንምንታይ? ኣእምሮና፣ ሓሳብና ብብዙሕ ነገር ስለ ዝተሓዝ፣ ንኻልእ ሓሳብ፣ ንኻልእ ፍቓድ ከኣ ክግዛእ ስለ ዝደሊ፣ ንዓ ደኣ እንዳበልና ኩሉ ግዜ እንታይ ንገብሮ? ንመልሶ ማለት እዩ። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። እንታይ ኣሎሲ? ክልተ ሕጊ ተፈጥሮስ ኣሎ። እቲ ሓደ ሕጊ ተፈጥሮ ናይ ምድሪ፣ እቲ ሓደ ከኣ ሕጊ ተፈጥሮ ከኣ ናይ መንፈሳዊ ነገር እዩ ማለት እዩ። እግዚኣብሔር ይመስገን። ንሕና ድማ ኣብዚ ክልቲኡ ኢና ዘለና። ኣብ ሕጊ ተፈጥሮ ናይ ምድሪ ኣለና፣ ኣብ ሕጊ ተፈጥሮ ናይ መንፈሳዊ ወይ ድማ ናይ ሰማይ ከኣኒ ኣለና ማለት እዩ። እግዚኣብሔር ይመስገን። ስለዚ እዚኦም ክልቲኦም እንታይ ክገብሩና ይኽእሉ እዮም ማለት እዩ? ኣብዛ ምድሪ እዚኣ እንዳተመላለስና ከለና ነቲ ሕጊ ተፈጥሮ ክንነብር ይሕዘና እዩ። እቲ ሕጊ መንፈሳዊ ድማኒ እንታይ ይገብረና እዩ? ልዕል የብለና እዩ። እግዚኣብሔር ይመስገን። ሕጊ ናይ ተፈጥሮ እንታይ እዩ እንድሕር ኢልናዮ? ድሩት እዩ። ድሩት እዩ፣ ውሱን እዩ ከኣኒ። እግዚኣብሔር ይመስገን። ናይ ሕጊ መንፈሳዊ ሕጊ ድማ እንታይ እዩ እንድሕር ኢልና ድማ ሓርነት ዝህብ እዩ። ድሩት ኣይኮነን። ኣብቲ መንፈሳዊ ዓለም ድሩት ኣይኮነን። ብኣምላኽ ዝረኸብናዮ ሓርነት፣ ብጎይታ ዝረኸብናዮ ሓርነት እንታይ እዩ? ድሩት ኣይኮነን። እግዚኣብሔር ይመስገን። ስለዚ እንታይ ደይሕዞ እዩ? ግራቪቲ ደይሕዞ እዩ ማለት እዩ። እግዚኣብሔር ይመስገን። ኣሜን። ናይ ምድሪ ነገር እንታይ እዩ ዝገብረካ? መመሊሱ ይስሕበካ እዩ። ንድሕሪት እዩ ዝመልሰካ። ናይ ምድሪ ሕጊ ንድሕሪት እንዳመለሰ፣ ንድሕሪት እንዳመለሰ፣ ኣምላኽ ይመስገን። እቲ ሕጊ መንፈሳዊ ድማ እንታይ ኢልና ኣለና? ብእምነት ኮይኑ ሓያል እዩ፣ ብናይ ምድሪ ሕጊ ዘይተሓዝ እዩ። እግዚኣብሔር ይመስገን። ግራቪቲ ናይዛ ምድሪ እዚኣ ኸኣ ዘይሕዞ እዩ ማለት እዩ። ስለዚ ንሕና ኣበይ ኢና ደለና እንተኢልኩም፣ ኣብቲ መንፈሳዊ ዓለም ግራቪቲ ናይዛ ምድሪ እዚኣ ዘይሕዘና፣ ዘይጎተና፣ ንድሕሪት ዘይስሕበና ኢና ማለት እዩ። እግዚኣብሔር ይመስገን። ሎመዓልቲ ግን ክንሪኦ ደልየ ዘለኹ ካብ ዘፍጥረት ምዕራፍ 5 ኢና ክንርኢ ደልየ ዘለኹ። ጎይታ ኸኣ ኣብ ልበይ ዝሃበኒ ንሱ እዩ። እግዚኣብሔር ይመስገን። ብዛዕባ ናይ ኖህ ኢና ክንዛረብ ሎመዓልቲ። ኣብ ቅድሚ እግዚኣብሔር ከመይ ኢሉ ኖህ ይመላለስ ከም ዝነበረ ኣብ ዝሓለፈ ግዜ ብዙሕ ተኸታታሊ ፓስተር ስለ ዝመሃረና ናይ ምዕባይ ዝብል፣ ምናልባሽ እቲ ቅድሚኡ ዝነበረ ረሲዕናዮ ንኸውን እምበር፣ ከምዚ ዓይነት ኣርእስቲ እየ ሂበ ነይረ፣ ቃል ኣምላኽ ኣካፊለ ማለት እዩ። ነቲ ፈተናናስ መውፅኢ ኣለዎ ኢለ ቃል ኣምላኽ ኣካፊለኩም ነይረ፣ ኣይወዳእክዎን እውን ነይረ። እግዚኣብሔር ይመስገን። ሕጂ ድማ እንታይ ኢና ክንርኢ? ናይ ኖህ ክንርኢ ኢና። መቸም ኖህ ክንብል ከለና ኩልና እቲ ታሪኽ ስለ ንፈልጦ፣ ግን ከኣ መንፈስ ኣምላኽ ኣብ ማእኸልና ከኣ ስለ ዘሎ፣ ብሓድሽ መንፈስ ገይሩ ነቲ ቃል ኣብ ልብና ከእትዎ ከም ዝኾነ ይኣምን እየ። እግዚኣብሔር ይመስገን። እሞ ቃል ኣምላኽ ከምዚ ይብለና ብሽም የሱስ ክርስቶስ፣ ከንብቦ እሞ ኣብ ምዕራፍ 5 ዘሎ ቃል ሕጽር ዝበለት እያ። እግዚኣብሔር ይመስገን። ኣብ 28 ዘላ ከንብባ እየ ብስም የሱስ ክርስቶስ። ላሜክ ከኣ 182 ዓመት ገበረ፣ ወዲ ድማ ወለደ። ኣብዛ እግዚኣብሔር ዝረገማ ምድሪ ካብ ዘሎ ዕዮናን ካብ ጻዕሪ ኢድናን እዚ ከጸናንዓና እዩ ኢሉ ስሙ ኖህ ኣውጽኣሉ። ላሜክ ንኖህ ምስ ወለደ ኸኣ ድሕሪኡ 595 ዓመት ገበረ ይብለና። እግዚኣብሔር ይመስገን። ላሜክ ካልኦት ውሉድ ኣለዎ እዮም። ኖህ ክውለድ ከሎ ግን ፍልይ ዝበለ ነገር እንታይ ገይሩ እንድሕር ኢልና፣ እዚ ዝውለድ ደሎሲ እንታይ ክገብረና እዩ? ኣብዛ እግዚኣብሔር እንታይ ዝገበራ? ዝረገማ ምድርስ እንታይ ክገብረና እዩ? ከጸናንዓና እዩ። ከዕርፈና እዩ። ማለት ኖህ ማለት ሲ መጸናንዒ፣ ሰላም፣ ዕርፍቲ ማለት እዩ። እግዚኣብሔር ይመስገን። እና እንታይ ኢሉ ኣቐዲሙ ንኖህ እንታይ ገይሩሉ? ተነቢሉ ማለት እዩ። እግዚኣብሔር ይመስገን። መጻኢ ህይወቱ ሲ ኣቐዲሙ ሲ እንታይ ገይርዎ? ተዛሪቡ ማለት እዩ ብዛዕባ ኖህ። እግዚኣብሔር ይመስገን። ኖህሲ ኣብቲያ ብሓጢኣት ዝመልአት ምድሪ፣ ኣብታ ዝተረገመት ምድሪ፣ ብሰንኪ ናይ ሓጢኣት ማለት እዩ፣ እግዚኣብሔር ይመስገን፣ ብሰንኪ ምትሕልላፍ ናይ ኣዳምን ናይ ሄዋንን ምትሕልላፍ ኣብኣ እናተመላለሰ ከሎሲ እንታይ ክኾነና ኢልዎ? መጸናንዒ ክኾነና እዩ። ካብቲ ተግባር ኣእዳውና ከኣ እንታይ ክገብረና እዩ? ከዕርፈና እዩ ኢሉ ኖህ ኢሉ ሂብዎ። እግዚኣብሔር ይመስገን። ኩሉ ግዜ ደስ ዝብለኒ ሽም ኩሉ ግዜ ኣብ ብሉይ ኪዳን ይኹን ኣብ መጽሓፍ ቅዱስ ክንሪኦ ከለና ኩሉ መምስ ትርጉሙ ዘለዎ እዩ። እግዚኣብሔር ይመስገን። መጻኢ ናይ ህይወቶም ዝገልጽ፣ መጻኢ ኩነታት ዝገልጽ፣ መጻኢ ነገር ዝገልጽ እዩ እቲ ዝህብዎ ኣሽማት ማለት እዩ። እግዚኣብሔር ይመስገን። ሎሚ እኳ ኩልና እዞም ናይ ሕጂ ወለዶ ካብ መጽሓፍ ቅዱስ እንዳውጽኡ እዮም ንደቆም ዘውጽኡ ዘለዉ። እግዚኣብሔር ይመስገን። እግዚኣብሔር ይባረኽ። እና ክብሪ ንኣምላኽ ይኹን። ስለዚ ኖህ ኣብ ግዚኡ፣ ኣብ ዘመኑ ክንሪኦ ከለና ክመላለስ እንከሎ ኣብ መንጎ እቲ ሓጥእ ዝኾነ ወለዶ፣ ኣብ መንጎ እቲ ንእግዚኣብሔር ዘይፈርሕ ወለዶ፣ ኣብ መንጎ እቲ ዝተባላሸወ ወለዶ፣ ንሱ ግን እግዚኣብሔር ይመስገን ብጽድቂ እንታይ ይገብር ከም ዝነበረ እዩ ዝነግረና። ብጽድቂ ይመላለስ ከም ዝነበረ እዩ ቃል እግዚኣብሔር ዝነግረና። እቲ ቀዳማይ ነገር መጀመርያ ኖህ ከም ሽሙ እኳ ብጽድቂ እንተተመላለሰ፣ ቅድም ግን ኣብ እግዚኣብሔር እንታይ እዩ ረኺቡ? ሞጎስ እዩ ረኺቡ። እግዚኣብሔር ይመስገን። እግዚኣብሔር ንምድሪ ክርኢ እንከሎሲ ቀዳምነት ድሕሪ ኣዳም ማለት እዩ። ንኣዳም ኪዳን ኣትዩሉ እግዚኣብሔር፣ ብዛዕባ ኪዳን እውን ክንዛረብ ኢና። እግዚኣብሔር ኪዳን ምስ ኣተወ፣ እታ ምድሪ ኸዓ ተባላሽያ ምስ ረኣየ፣ እግዚኣብሔር ግን ሓደ ጻድቕ ሰብ ረኺቡ ማለት እዩ። ሓደ ንእግዚኣብሔር ዝፈርሕ ሰብ፣ ሓደ ንእግዚኣብሔር ዘኽብር ሰብ፣ ሓደ ከም ፍቓድ ኣምላኽ ዝኸይድ ሰብ፣ ሓደ ንፍቓዱ ንእግዚኣብሔር ዝህብ ሰብ ኣብ መንጎ እቲ ርኹስ ዝኾነ ህዝቢ፣ ኣብ መንጎ እታ ዝተረገመት ምድሪ እንታይ ክኸውን ከሎ ዝመላለስ ሰብ ረኺቡ። እግዚኣብሔር ይመስገን። እዚ ድማ መን እንተኢልና ኖህ እዩ። እግዚኣብሔር ይመስገን። ኣብ ቅድሚ እግዚኣብሔር ሞጎስ ረኸበ። እግዚኣብሔር ሞጎስ ይሃብኩም። ኣሜን። ኣብ ትኸድዎ፣ ኣብ ትኣትውዎ፣ ኣብ ትወጽእዎ፣ ኣብ ሰባት ኣብ ትቐርብዎ፣ ኣብ ቅድሚ እግዚኣብሔር ሞጎስ ይኹነልኩም። ሞጎስ ዓቢ ነገር እዩ። ኣብ መጽሓፍ ቅዱስና ኣብ ቅድሚ እግዚኣብሔር ሞጎስ ዝረኸቡ ሰባት ብዙሓት እዮም። እግዚኣብሔር ይመስገን። ኣሜን። ክብሪ ንኣምላኽ ይኹን። ሞጎስ ማለት ድማ ኣብ ቅድሚ እግዚኣብሔር እንታይ ምግባር እዩ? ምርኣይ ማለት እዩ። እግዚኣብሔር ይመስገን። እግዚኣብሔር ሓሊፉ ነገራትካ ክገብር ከሎ፣ ሓሊፉ ነገራትካ ከቕንዕ ከሎ፣ ሓሊፉ በቃ እግዚኣብሔር ይመስገን። ስለዚ ቀዳምነት ናይ ኖህ ነገር እንድሕር ርኢናዮ፣ ኩሉ መጽሓፍ ቅዱስ ንትምህርትና ስለ ዝተጻሕፈ እግዚኣብሔር ይመስገን። ንሕና ድማ ካብዚ ኣነ እንታይ ይመሃር ኢና ክንብል፣ እግዚኣብሔር ይመስገን። ኣብ ህይወትና ኢና ነምጽኦ። ብርግጽ ብክርስቶስ የሱስ ድሒንና ኢና፣ ህይወት ረኺብና ኢና። ኣብዛ ምድሪ እዚኣ ክንመላለስ ከለና ግን ቃል ኣምላኽ መለበሚና፣ ቃል ኣምላኽ መጥዓይና፣ ከምቲ ዓንተወይ ክትዝምር ከላ ሓፍትና ዝበለት፣ መንፈስ ቅዱስ ብኹሉ ወገን መጸናንዒና ዝኾነ እግዚኣብሔር ይመስገን። ስለዚ እንታይ ኢልዎ? መጸናንዒ ክኾነና እዩ። ተስፋ ክኾነና እዩ። ብእኡ ገይሩ ዝዕየ ነገር ኣሎ፣ ብእኡ ገይሩ ዝስራሕ ነገር ኣሎ ኢሉ እግዚኣብሔር ይመስገን ኣቐዲሙ እንታይ ክገብሮ ከሎ? ክዛረብ ከሎ ንርኢ ማለት እዩ። እግዚኣብሔር ይመስገን። መቸም ኣብ መጽሓፍ ቅዱስና እቲ ዝዓበየ ኣብ ሓድሽ ኪዳን መጸናንዒና መን እዩ ተልና መንፈስ ቅዱስ እዩ፣ ኣይኮነን? እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ዝበለጸ መጸናንዒ፣ እቲ ዝበለጸ መጸናንዒና እቲ ተዋሂብና ዘሎ መንፈስ እዩ። እግዚኣብሔር ይመስገን። ዋላ እንተርኢናዮ እቲ ኩሉ እቲ ናይ ብሉይ ኪዳን ናብ መን እዩ ዘጠምተና ተኢልና ናብ ክርስቶስ እዩ ዘጠምተና። እግዚኣብሔር ይመስገን። ከም ናይ ክርስቶስ መጸናንዒ፣ ከም ኣብቲ ኪዳን፣ ኣብቲ ሓረግ ኮይኑ ናብቲ ናይ ክርስቶስ ዝመጸሉ ዘቀላጥፍ ገይሩ እግዚኣብሔር ንኖህ እንታይ ክገብሮ ከሎ፣ ክጥቀመሉ ከሎ፣ ኖህ ድማ ፍቓዱ ክህቦ ከሎ ንርኢ ማለት እዩ። እግዚኣብሔር ይመስገን። ደስ ዘብለኒ ነገር እንታይ እዩ? እግዚኣብሔር ይመስገን። ኖህሲ፣ ከምዚ ዓንተወይ ዝበልናዮ፣ ሕጊ ምስማዕ ኣሎ፣ ሕጊ ምዝራብ ኣሎ፣ ሕጊ ምግባር እውን ኣሎ፣ ወይ ከዓ ሕጊ ምኻድ ከዓ ኣሎ። ሕጂ ኣብቲ መንፈሳዊ ዓለም ይኹን ኣብዚ ንነብሮ ናብራ ሕግታት ኣሎ እዩ። ሕጊ ምስማዕ ኣሎ፣ ሕጊ ምኻድ ኣሎ፣ ሕጊ ምግባር ከዓ ኣሎ፣ ሕጊ ምዝራብ ከዓ ኣሎ። እግዚኣብሔር ይመስገን። ኣሜን። ስለዚ ኖህ ኣብቲ ህይወቱ እግዚኣብሔር ድማ ክጥቀመሉ ወይ ድማ እግዚኣብሔር ብኡ ክዓዪ ክጅምር እንከሎ ቀዳማይ ነገር እንታይ ኢልዎ እግዚኣብሔር? ተዛሪብዎ እዩ። እግዚኣብሔር ኖህ ድማ ንእግዚኣብሔር እንታይ እዩ ገይርዎ? ሰሚዕዎ እዩ። እግዚኣብሔር ይመስገን። እንታይ ኢሉ እዩ ተዛሪብዎ ተኢልና ከዓ እንደገና እታ ምድሪ ብሰንኪ ሓጢኣት እንታይ ኮይና ኣላ? ተባላሽያ ኣላ እሞ እንታይ ግበር? ንዓኻን ንቤተሰብካን እንታይ ስራሕ? መርከብ ስራሕ ተባሂሉ። ኣሜን። ንዓኻ መጀመርያ ንዓኻ እዩ። ንጎይታ ምርካብካ መጀመርያ ንዓኻ እዩ። መጀመርያ ንዓኻ ምድሓን እዩ። ድሕሪኡ ንቤተሰብካ፣ ድሕሪኡ ድማ ንኹሉ ኢልዎ። ስለዚ እግዚኣብሔር መስገን ኢልዎ፣ ንዓኻን ንቤተሰብካን እንታይ ግበር? መርከብ ስራሕ። ደስ ዘብለካ ነገር መርከብ፣ ናይ እምነት መርከብና ክርስቶስ እዩ። ኣሜን። እግዚኣብሔር መስገን። ኣሜን። ንሕና ሕጂ ንሰርሖ መርከብ የብልናን፣ ግን ኣብታ መርከብና ብእምነት ክንመላለስ ምስ ጎይታ፣ ብእምነት ጸኒዕና ክንመላለስ ግን ጎይታ እንታይ እዩ ዝደሊ? ይመኽረና እዩ። እግዚኣብሔር መስገን። ይምዕደና እዩ። ኣብቲ ጉዕዞ ህይወትና መርከብና ካይትሰናኸል፣ መርከብና ከምዚ ነቕነቕ ካይትብል ክንጸንዕ ጎይታ ይደሊ። እግዚኣብሔር መስገን። ኖህ ቀዳማይ ዝገበሮ ኖህ ሰሚዑ እዩ ካብ ኣምላኽ። እቲ ሕጊ ምስማዕ ዝበሃል ካብ ኣምላኽ ዝሰምዖ ነገር እንታይ ክገብር ከሎ፣ ክጅምሮ ከሎ ነቲ ዕዮ ንርኢ ማለት እዩ። እግዚኣብሔር ይመስገን። ምስማዕ ምስ መጸ እንታይ እዩ ዝኸውን እንድሕር ኢልና፣ ሓሳባት እዩ ዝመጽእ። ሓሳባት ከዓ ናብ ልቢ እዩ ዝወርድ። ካብ ልቢ ድማ ምዝራብ እዩ ዝመጽእ። ካብ ምዝራብ ድማ ናብ ተግባር እዩ ዝመጽእ። እግዚኣብሔር ይመስገን። ኣስተውዒልኩምሉ እንተኾንኩም ኣብ ህይወትኩም ከምኡ እዩ። ዋላ ኣብቲ ምዕራፍ 11 ኣምላኽ ክዛረብ ከሎ፣ ሰብ ዝሓስቦ ዘበለ ካይገበሮ እንታይ ኣይገብርን እዩ? ሱቕ ኣይብልን እዩ እሞ፣ ንዑ እንታይ ንግበር ኢሉ? ሓሳቦም ንደባለቕ ክብል ከሎ፣ ሰብ ዝሓሰቦ ክገብሮ ክእለት ኣለዎ ኣሕዋተይ። እንታይ ጽቡቕ ድየ ድሓስብ፣ ሕማቕ ድየ ድሓስብ ደኣ እዩ ኣብቲ ሓሳብ ደኣሉ ዘሎ እምበረይ፣ ሰብ ዝሓሰቦ ነገር ክገብር እንታይ ኣለዎ? ስልጣን ወይ ድማ ክእለት ወይ ድማ ዓቕሚ ኣለዎ ንዝሓሰቦ ነገር፣ ኣምላኽ ተዘይረዲእካ ማለት እዩ። እግዚኣብሔር ይመስገን። ንጽቡቕ ሓሳብ እግዚኣብሔር ተረዲእካ፣ ንሕማቕ ሓሳብ ከኣ እግዚኣብሔር ተዘይመሊስካሲ፣ ሓሳባትሲ ሓያል እዩ ማለት እዩ። እግዚኣብሔር ይመስገን። ስለዚ ኖህ ክንሪኦ ከለና ኣብ ሓሳብ ኣምላኽ፣ ኣብ ፍቓድ ኣምላኽ ዝተረኽበ ሰብ እዩ። እግዚኣብሔር ይመስገን። ኣሜን። ኣብ ሓሳብ ኣምላኽ ክንርከብ እግዚኣብሔር ይደግፈና። ኣብ ፍቓድ ኣምላኽ ክንርከብ እግዚኣብሔር ይደግፈና። ድምፁ ናይ ምስማዕ፣ ሓሳብ ኣምላኽ ናይ ምርካብ እግዚኣብሔር ይደግፈና። እግዚኣብሔር ይመስገን። ኣሜን። ምኽንያቱ ቃል ኣምላኽ ብለና፣ እታ ናይ መጀመርያ ጥበብሲ እንታይ እዩ ዝብለና? ፍርሃት እግዚኣብሔር እያ ይብለና። ሕጂ ናይ መጀመርያ ጥበብ ፍርሃት እግዚኣብሔር እያ፣ ምስትውዓል ከኣኒ ልቦና ኢልዎ። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይመስገን፣ እቲ ንኣምላኽ ምፍራሕ ማለት ንኣምላኽ ምንባር ወይ ድማ ንኣምላኽ ምኽባር ወይ ድማ ንኣምላኽ ምቕዳም ማለት እዩ። እግዚኣብሔር ይመስገን። ስለዚ ንእግዚኣብሔር ዘቐደመ፣ ንእግዚኣብሔር ፍቓዱ ዝሃበ፣ ንእግዚኣብሔር ሓይሉ ዝሃበ ድማ እንታይ ይከውን እዩ? እግዚኣብሔር ይመስገን፣ ኣይወድቕን እዩ፣ ኣይሓፍርን እዩ። እግዚኣብሔር ይመስገን፣ ኣብቲ ጉዕዞ ኣይሓፍርን እዩ። ሎሚ ክመኽረና ደልዩ ደሎ እግዚኣብሔር፣ ክምዕደና ደልዩ ደሎ እግዚኣብሔር። እስከ ትኽስ ንብል ኣለና መስለኒ። እስከ ወዝውዝዎ እስከ ኣእዳውኩም። ጎይታ ይባረኽ። ወዝውዝዎ ኣጆኹም፣ እግዚኣብሔር ይባረኽ። ኣሜን። ተንቀሳቒስና ተሓጺብና ገጽና ክንመጽእ ንኽእል ኢና ኸኣ፣ ሃሩር ስለ ዝኾነ። ኣሜን። እግዚኣብሔር ይመስገን። ኣሜን። ክብሪ ንኣምላኽ ይኹን። ሓደ ግዜ ኣብ ዘኍልቍ ምዕራፍ 13:30 ዘሎ ካብቲ ምርኣይን ምስማዕን ዝመጽእ፣ እንተ ደኣኒ ጽቡቕ ሰሚዕካ፣ ጽቡቕ ርኢኻ ምስ ኣምላኽ፣ ነቲ እትገብሮን ነቲ እትወስደሉ ስጉምትን ነቲ ትዛረቦን እንታይ እዩ ዝኸውን? ጽቡቕ እዩ ዝኸውን። ትብዓት እዩ ዝኸውን፣ ሓይሊ እዩ ዝኸውን። እንድሕር ደኣ ጽቡቕ ዘይሰሚዕካ፣ ጽቡቕ ዘይርኢኻ ከኣ እንታይ ኢኻ ትኸውን? ነቲ ዝረኣኻዮ ንዕኡ ከኣ ነቲ ሰብ እንታይ ትኾኖ ኢኻ? መጃጀዊ ትኾኖ ማለት እዩ። እግዚኣብሔር ይመስገን። እና ኣብዚኦም ሰባት እዚኦም ክንርኢ ከለና እንታይ እዮም ኮይኖም ድሕር ኢልና፣ እቶም 12 ነታ ምድሪ ክስልዩ ዝኸዱ ሰባት እንተርኢናዮም፣ ነታ ምድሪ ሪኦማ እዮም፣ ጽብቕቲ ምዃና ሪኦማ እዮም። ካብኡ ካብታ ምድሪ ከኣ ጽቡቕ ዝኾነ ፍረ ከኣ ረኺቦም እዮም፣ ኣምጺኦም እዮም፣ ተሰኪሞም እዮም። ግን ክርእዩ ከለዉ ለኣኺ ከኣ እግዚኣብሔር እዩ። ንሙሴ እንታይ ኢልዎ? ነታ ምድሪ ከውርሰኩምሲ እንታይ ግበር? ሰባት ለኣኽ ኢልዎ። እግዚኣብሔር ይመስገን። ነታ ምድሪ እንታይ ዝገብርዋ? ዝስልይዋ፣ ከይዶም ዝርእይዋ ሰብ ስደድ ኢልዎ። እቲ መልእኽቲ ካብ መን እዩ እንተ ኢልና፣ ካብ ኣምላኽ እዩ። ከውርሰኩም እየ እዩ ድብሎም ደሎ። ነታ ዘውርሰኩም ኣነ ከም ዝወርስዋስ ርግጸኛ እዩ። ኣሜን። እግዚኣብሔር ይባረኽ። እግዚኣብሔር ይመስገን። ግን ከይድኩም እንታይ ግበሩ? ለኣኮም። ሕጂ ሙሴ ተዝኸውን ለኣኺ፣ ሙሴ ተጋግዩ ምተባህለ ነይሩ። ግን ለኣኺ መን እዩ? እግዚኣብሔር እዩ። ካካብቶም ናቶም ዓሌት ወይ ድማ ካካብቶም ናቶም ነገድ ድማ ሙሴ ሓርዩ እንታይ ገይሩ? 12 ሰባት ሰዲዱ። ካብቶም 12 ግን እቶም ክልተ እዮም እንታይ ዝገበሩ? ጽቡቕ ነገር ሪኦም ዝመጹ፣ ናይ ኣምላኽ ራእይ ሪኦም ዝመጹ፣ ናይ ኣምላኽ ሓሳብ፣ ምስ ናይ ኣምላኽ ፍቓድ፣ ምስ ናይ ኣምላኽ ምኽሪ ተሰማሚዖም ዝመጹ። እቶም 10 ምስ መጹ ግን ኩሉ ነጊሮሞም እዮም። ግን እቲ ከባቢኦም እንታይ እዩ ዝብል ነይሩ? በቃ ነንብባ እሞ እታ ጥቕሲ። ብላዕሊ ብታሕቲ በቲ ጥቓ ባሕሪ ኩሎም እቶም በዓል፣ እስከ ከነንብባ እግዚኣብሔር ይመስገን። በቃ እቶም ሓያላት ዝበሃሉ፣ ነዋሕቲ ዝበሃሉ ደቂ ዓነቕ ኣለዉ ኢሎም እግዚኣብሔር መስገን እንታይ ክገብርዎም ከለዉ፣ ከፈራርሕዎም፣ ልቢ እቲ ህዝቢ ከጃጅውዎ ከለዉ፣ ልቢ እቲ ህዝቢ ከሰንብድዎ ከለዉ፣ ከፍርሕዎ ከለዉ እግዚኣብሔር መስገን እዚ ኢና ንርኢ። እስከ ብስም የሱስ ክርስቶስ እቲያ ምዕራፍ ዘኍልቍ 13 ኣብ 30፣ 14 ከዓ 1ን ክሳብ 10ን ዘላ ክንሪኣ ኢና። እግዚኣብሔር መስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለ ዝተጸለየና ተኺልና ኣቲና። ኣሜን። የሱስ ጎይታ እዩ። ኦኬ፣ ብስም የሱስ ክርስቶስ ከንብቦ። እግዚኣብሔር ድማ፣ ካብ 1 ክጅምሮ እየ ድሓነ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተመሊሶም ኣብ መንጎ ሚግዳልን ባሕርን ኣብ መንጽር ጲሓቆርን ክሰፍሩ ንገሮም። ኣብ መንጽር በዓል ጸፍሮን ከኣ ኣብ ጥቓ፣ ተጋግየ ድየ ዘለኹ ዋላ? 13። ኦኬ፣ ሽዑ እግዚኣብሔር ይባረኽ። እወ፣ እግዚኣብሔር ይመስገን። ኦኬ፣ ደሓን ካብቲ 12 ክጅምሮ። እቲ ኣብ ግብጺ ዝበልናካኸ፣ ኣይመስለንን፣ ተጋግየ ኣለኹ። ኦኬ፣ ዘኍልቍ 13። ኦኬ፣ ያ፣ እወ፣ እግዚኣብሔር ይባርኩም። 13:30፣ ኦኬ። ብርግጽ። እወ፣ እግዚኣብሔር ይመስገን። ኣንብበለይ ፓስተር ይብል። ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ። ኣነ ዘጸኣት እየ ከንብብ ጸኒሐ፣ ሶሪ። ያ። ቀጽሊ ፓስተር። ኣህድኦ። እወ። ኣጸቢቕና ንኽእላ ኢና እሞ ንደይብ ደኣ፣ እታ ምድሪ ንውረሳ ድማ በለ። ኣሜን። እታ ቅድሚኣ ደላ እቶም ክሳይ ዝበልዋ እየ ደልየ ደለኹ። ዘኍልቍ 13 እንታይ እዩ? እወ። ምስ ኣብ ልዕሊኣ ኣላ። ያ። ኣራይ። ናብ በረኻ ቃራን ካብ ዝብል። እወ። ናብ በረኻ ቃራን ናብ ቃዴስ፣ ናብ ሙሴ፣ ናብ ኣሮን፣ ናብ ብዘሎ ኣኼባ ደቂ እስራኤል መጹ። ንኣታቶም ከኣ ንብዘለዉ ኣኼባ እታ ሃገር ኣዛረብዎም። ፍረ እታ ምድሪ እውን ኣርኣይዎም። ከምዚ ኢሎም ድማ ኣዘንተውሉ፣ ናብታ ዝሰደድካና ሃገር በጻሕና። እወ። ብሓቂ ኸኣ ንሳ ጸባን መዓርን እተውሕዝ እያ። ፍሬኣ ኸኣ እዚ እዩ። ኣብታ ሃገር ዝነብር ህዝቢ ግና ሓያል እዩ። እተን ከተማታት ከኣ እተዓርዳን ኣዝየን ዓበይትን እየን። ኣብኡ ድማ ደቂ ዓናቅ ረኤና። ኣብ ሃገር ደቡብ ኣማሌቅ ይነብር ኣሎ። ኣብ ሃገር ኣብ ኣኽራን? ኣብ ሃገራን ከኣ ሔታውያን፣ የቡሳውያን፣ ኣሞራውያን ይነብሩ ኣለዉ። ካብ ጥቓ ባሕርን ብሸነኽ ዮርዳኖስን ድማ ከነኣናውያን ይነብሩ ኣለዉ። ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ፣ ኣጸቢቕና ንኽእላ ኢና እሞ ንደይብ ደኣ፣ እታ ምድሪ ንውረሳ ድማ በለ። ኣሜን። ርኢኹም ሕጂ ኣብዚ ዘለዉ ሰባት እቶም ሓያላት ዝበሃሉ እዮም። እንደገና ድማ እታ ምድሪ እተኸበበት እያ። ከምዚ ኩሉ ግዜ ንብሎ እቲ ዕርዲ ኣዝዩ ጽኑዕ እዩ። እቲ ዕርድታት ኣዝዩ ጽኑዕ እዩ። ከምዚ ናይ ሕጂ እቲ ዶብ ወይ ድማ እቲ መእተዊ ጌትሲ ቀሊል ነገር ኣይኮነን። ኣዝዩ ብጽኑዕ መንደቕ ዝተነደቐ እዩ። እንደገና ድማ እቶም ሰባት ድማ ሓያላት እዮም። ግን በጺሕናያ ርኢናያ ነታ ምድሪ ጽብቕቲ እያ። ግን ኣብቲ ከባቢ ዘለዉ ኩሎም እንታይ እዮም? ሓያላት እዮም። ስለዚ ፈጺምናሲ ኣይንኽእልን ኢና ኢሎም ነቶም ህዝቢ እንታይ ክገብርዎም ከለዉ፣ ኣብቲ ትሕቲኡ እንድሕር ርኢኹሞ፣ ኣብቲ 14 መጀመርያ እቲ ህዝቢ እንታይ ክኸውን ሓደረ ይብለና? ክበኪ ሓደረ፣ ሶሪ፣ ክበኪ ሓደረ ይብለና። ደሓር ኣኼባ ገይሮም ከኣኒ ዝመርሓና ጌርና ከኣ ንድሕሪት ንመለስ ክብሉ ከለዉ ንሪኦም። እግዚኣብሔር ይመስገን። እቲኦም ክልተ ግን ተሪእናዮም፣ በዓል ካሌብ ግን መንፈስ ኣምላኽ ዘለዎም። ኣሜን። እግዚኣብሔር ይመስገን። ሎሚ ንመንፈስና ከንቅሖ ደልዩ ኣሎ እግዚኣብሔር። ንቑሕ መንፈስ ዘለዎም፣ መስተውዓልቲ፣ ንናይ እግዚኣብሔር ነገር ዝርድኡ፣ ኣብ ፍቓድ ኣምላኽ ዝኾኑ ሰባት እዮም። እግዚኣብሔር ይመስገን። ሎሚ መንፈስኩም ክነቅሕ እዩ። ኣሜን። መንፈስና ክነቅሕ እዩ። ክብሪ ንኣምላኽ ይኹን። ካልእ ዕላማ ኣይኮነን ኣብዚ ዘለና። እንታይ ደኣ እቲ መንፈስና ክነቅሕ፣ እቲ ውሽጢ ሰብና ክነቅሕ፣ እቲ ግራፊቲ ክሕዞ ዘይክእል ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ፣ ናይ እግዚኣብሔር ዓቕሚ ብኣና ገይሩ ክዓዪ እግዚኣብሔር፣ እግዚኣብሔር ይመስገን፣ ንኽእላ ኢና ኢና ክንብል። ንሽቱትጋርድ ድዩ ንኽእላ ኢና ክንብል ኢና። እግዚኣብሔር ይመስገን። ኣሜን። እግዚኣብሔር ይኽእል እዩ። ምስ ኣምላኽ ኮንካ እዩ ድከኣል። ንበይንኻ ኮንካ ኣይኮነን። ፈኸራ ኸኣ ኣይኮነን። ምስ ኣምላኽ ኮንካ ግን እንታይ ይግበር እዩ? ይከኣል እዩ። ዘይከኣል ብኣምላኽ ድማ የለን። እግዚኣብሔር ይመስገን። እዞም ሰባት እዚኣቶም ብርግጽ እንታይ ሪኦም እዮም? ከምኦም እኮ ሪኦም እዮም። ሪኦም እዮም፣ ሓቃቶም እዮም። ኣብቲ ከባቢ ዘለዉ፣ ከባቢኦም ዘለዉ ሪኦሞም እዮም። ሓያላት እዮም። ተዓሪዳ እያ ዘላ፣ ዕርዲ ኣለዋ። እቲ ኣረኣእያ ናይ ኩሎም ሓደ ዓይነት እዩ። ግን ኣብቲ እምነትን ኣብቲ ኣረዳድኣን ግን ካልእ ነገር እዩ ዘሎ። እግዚኣብሔር ይመስገን። ኣሜን። ሕጂ ንምንታይ እየ ናብዚ ምጽኤ እንተ ኢለኩም፣ እቲ ናይ ኖህ እንድሕር ርኢኹሞ፣ ኣብ ወለድኡ እዩ ዝብል። ኣብቲ ናቱ ወለዶ፣ ኣብቲ ናቱ ዘመን፣ ኣብቲ ናቱ ግዜ፣ ንሱ ኣብ ቅድሚ ኣምላኽ እንታይ ረኸበ? ሞገስ ረኸበ። ኣብ መንጎ እቲ ከባቢኡ እሱ እንታይ ነበረ? ንእግዚኣብሔር ዘኽብር፣ ንእግዚኣብሔር ጻድቕ ነበረ እዩ ድብለና። መቸም እቲ ጽድቂ ክበሃል ከሎ ብዙሕ ስለ ዝኸብደና ክንዛረቦ ከለና፣ ጽድቅና ክርስቶስ እዩ። ኣሜን። እግዚኣብሔር ይመስገን፣ ጽድቅና ክርስቶስ እዩ። ፍርሃት ኣምላኽ ክንብል ከለና እውን ብሓደ ሓደ ግዜ ክስታይ ይገብረና እዩ። ግን ንኣምላኽ ምፍራሕ ማለት ምርዓድ ማለት ኣይኮነን። እንታይ ደኣ ንኣምላኽ ምኽባር ማለት እዩ። ነቲ ተፍቅሮ፣ ነቲ ሓሳብ ኣምላኽ፣ ነቲ ምንጪ ኣምላኽ ምርካብ ማለት እዩ ኣሕዋተየ። ኣሜን። ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ምኽሪ ደሎሲ እንታይ ምግባር እዩ? ንዕኡ ምርካብ፣ ፍቓድካ ምሃብ ንኣምላኽ ማለት እዩ። ንእግዚኣብሔር ምፍራሕ እምበር እግዚኣብሔር ኣምላኽ ፍቕሪ እዩ። ኣሜን። ፍቕሪ እዩ ኣምላኽና። ተዘይከውን ማለት ሓደ ሰብ ናብ ኣምላኽ ኣይምመጸን ነይሩ። እግዚኣብሔር ግን ፍቕሪ ስለ ዝኾነ ወዲ የሱስ ክርስቶስ እኳ ሂብና። እግዚኣብሔር ይመስገን። ከምቲ ዓንተ ወይኒ ዝንምሮ ዝነበርና ድማ ኣምላኽ ብምሕረቱ ነዛ ምድሪ መሊእዋ። ኣሜን። ብምሕረት ኣምላኽ እያ እኮ ደላ እዛ ምድሪ እያ። ብጥበብ ሰብ ኣይኮነትን ዘላ ኣሕዋተየ። እዛ ዓለም እዚኣ ብምሕረት ኣምላኽ፣ ብፍቕሪ ኣምላኽ፣ ብናይ እግዚኣብሔር ረድኤት እምበር ብጥበብ ናይ ሰብ ኣይኮነትን ዘላ። ብምኽሪ ናይ ሰብ ኣይኮነትን ዘላ። ብፍልጠት ናይ ሰብ ኣይኮነትን ዘላ። እግዚኣብሔር ይመስገን። ናይ ኣምላኽ ምሕረት ኣብዚ ምድሪ ስለ ዝበዝሐ እዩ ሰብ ዝኣቱ ዝወጽእ ዘሎ ኣሕዋተየ። ኣሜን ዶ ክሰምዕ? እግዚኣብሔር ይባረኽ። እና እግዚኣብሔር ይመስገን ኣብቲ ከባቢኡ፣ ኣብቲ ከባቢኡ ምስ መሰትኡ፣ ምስ ኣዕሩኽቱ፣ ምስ ወለዱ፣ ምስ ከባቢኡ፣ ምስ ደቂ ዓዱ፣ ምስ ሃገሩ እንታይ ዝኾነ ፍሉይ ዝኾነ ንእግዚኣብሔር ዘኽብር ሓደ ንህዝቢ ከጸናንዕ ዝኽእል ኣብ ፍቓድ ኣምላኽ ዝኣቱ ንእግዚኣብሔር ዘኽብር ሓደ ኖህ ነበረ ይብለና። ኣሜን። ከምኡ እዩ ድብል እኳ ደሎ። ኣብቲ ከባቢኡ፣ ኣብቲ ወለድኡ። እስከ ኣነ ኣለኹ እስከ ንበል። ኣነ ኣለኹ ንወለደይ፣ ኣነ ኣለኹ ንሃገረይ፣ ኣነ ኣለኹ ነዚ ህዝቢ። እግዚኣብሔር ናይ ሓደ ሰብ እዩ፣ ንሓደ ሰብ እዩ ዝዛረብ። ኣሜን። ሕጂ ኩልና ነናህና ኢና ንሰምዕ ዘለና እምበር ናይ ጃምላ ኣይኮንና ንሰምዕ ዘለና። ናይ ሓባር ኣይኮንና ንሰምዕ ዘለና። እግዚኣብሔር ክዛረብ ከሎ ንዓኻ ንውሽጥኻ እዩ፣ ንዓኺ ንውሽጥኺ፣ ንዓይ ንውሽጠይ እዩ ዝዛረብ። እግዚኣብሔር ክዛረብ ከሎ ንዓና ብዝርድኣና መንገዲ እዩ ዝዛረበና። እግዚኣብሔር ይመስገን፣ ኣሰራርሓ ኣምላኽ ከምኡ ስለ ዝኾነ። ክብሪ ንኣምላኽ ይኹን። ስለዚ እንታይ ገይሩ ተጸዊዑ? ንሓደ ዕላማ ተጸዊዑ። እንታይ ንምግባር? ሓሳብ ኣምላኽ ንምፍጣን፣ ምኽሪ ኣምላኽ ንምፍጣን፣ መደብ ኣምላኽ ንምፍጣን ተጸዊዑ። ድሕሪ ጻውዒት እንታይ ኢልዎ? ስራሕ ኢልዎ። ኣሜን። ኣብ ስራሕ ከኣ ኣትዩ፣ ኣብ ዕዮ ከኣ ኣትዩ። ተጸዊዕኻ ኮፍ ምባል የለን። ኣሜን። ንስራሕ ኢኻ ተጸዊዕኻ፣ ንዕዮ ኢኻ ተጸዊዕኻ። ከምቲ ንስጋና ካይሰራሕና ዝኾነ ነገር ክንረክብ ዘይንኽእል ክልተ ሕግታት ርኢና ኣለና። ሕጊ እንታይ ኢልና ኣለና? ሕጊ ተፈጥሮ፣ ሓደ ኸዓ ሕጊ መንፈሳዊ። እዚ ኣብቲ ሮሜ ምዕራፍ 8 ኣለና፣ ሓርነት ኣለና ብክርስቶስ። ኣሜን። እቲ ሕጊ ተፈጥሮ ኩሉ ግዜ ብሕጊ እዩ ዝሕዘካ፣ ብድኻም እዩ፣ ብጻዕሪ እዩ። እቲ ሕጊ ሓርነት ግን እግዚኣብሔር ይመስገን፣ ሓርነትና ሎም መዓልቲ ንፍቕሪ ሓርነት ኣለና፣ ንምሕረት ምግባር ሓርነት ኣለና፣ ንሰላም ሓርነት ኣለና። ምስ ኩሉ ሰብ ብሰላም ንኽንነብር ንሕና ውጻኣት ሓራ ኢና። ኣሜን። ሕጂ ሓርነትና እቲ ናይ ሰማይ ኣይኮንኩን ዝብለኩም ዘለኹ፣ እሱ ኦረዲ። ግን ኣብዚ ምድሪ እንዳተመላለስናስ ሓርነት ኣለና። ዝተፈታሕና ኢና። ብክርስቶስ ሓርነት ዘለና ሰብ ምስ ኩሉ ሰብ ብሰላም ክንነብር እንኽእል ሰባት ኢና። ካብ ጽልኢ ሓራ ዝወጻና ኢና። ካብ ባእሲ ሓራ ዝወጻና ኢና። ካብ ምቕያም ሓራ ዝወጻና ኢና። እግዚኣብሔር ሓራ ገይሩና እዩ ብመንፈሱ። ኣይሕዘናን እዩ፣ ገለ ነገር ኣይሕዘናን እዩ። እቲ ሕጊ መንፈስ ናይ ኣምላኽሲ እንታይ ገይሩና እዩ? ሓራ ኣውፂእና እዩ። ካብ ማእሰርቲ ሓራ ኣውፂእና እዩ። ካብ ሞት ሓራ ኣውፂእና እዩ። ካብ ጥፍኣት ሓራ ኣውፂእና እዩ። ከም ሓራ ዝወፀ ሰብ ኮይንና ኣብዛ ምድሪ እዚኣ ንኣምላክ ክንዓየሉ ድማ ኣምላክ ይደሊ። ኣሜን። ስለዚ ኖህ ጽድቂ ተባሂሉ፣ ኣብ ቅድሚ ኣምላኽ ሞገስ ረኺቡ፣ መጸናንዒ ተባሂሉ፣ እቲ ተባህሎ ክገብሮ ኣለዎ፣ ክሰርሕ ኣለዎ። ስለዚ እንታይ ጀሚሩ? መርከብ ምስራሕ ጀሚሩ። እታ መርከብና እንዳተሰርሐት እኮ እያ ደላ። እታ መርከብና እኮ እንዳተሰርሐት እያ ደላ። ኣሜን። እታ ናይ እምነት መርከብና ኣብ ጉዕዞ ስለ ዘለና እንዳተሰርሐና ኢና ዘለና። ኣምላኽ እንዳሰርሐና እዩ። ተሰሪሕና ኣይወዳእናን። ኣሜን። እግዚኣብሔር ይመስገን። እና ኣብ መርከብ ክሰርሕ ምጀመረ። እንታይ ገይሩ፣ ከመይ ገይሩ ከም ዝሰርሕ ድማ እቲ ምርሒት ካብ ኣምላኽ እዩ። ኣሜን። ምርሒት ካብ ኣምላኽ እዩ። ከመይ ጌርካ ትሰርሕ ኣብ ቤት ኣምላኽ፣ ከመይ ጌርካ ንኣምላኽ ተገልግሎ፣ ከመይ ጌርካ ትዓዪ፣ እግዚኣብሔር ምርሒት ይህብ እዩ። ካብቲ ምስማዕ ናበይ? እግዚኣብሔር መስገን፣ ናብቲ ተግባር ምኻድ። ካብ ምንታይ ገይሩ ከም ዝሰርሓ፣ ከመይ ገይሩ ከም ዝሰርሓ ነታ መርከብ እግዚኣብሔር እንታይ ሒዙ ክኣቱ ከም ዘለዎ እግዚኣብሔር መስገን። ምስ ሰርሓ ኸ በል ሕጂ ናብኣ እንታይ ግበር? እቶ። ኣሜን። ናብኣ እንታይ ግበር? እቶ። ምእዛዝ እዩ። ኣምላኽ ዝበለካ ምእዛዝ ጥዑም እዩ። ፍቓድካ ንኣምላኽ ምሃብ ጥዑም እዩ። ኮፍ በል እንድሕር ኢልካ ኮፍ ክትብል፣ ተስእ ተበለካ ክትስእ፣ ኪድ እንድሕር ኢልካ ክትከይድ፣ ስራሕ ክብለካ ከሎ ክትሰርሕ፣ ዕየ ክብለካ ከሎ ክትዓዪ፣ ኣገልግል ክብለካ ከሎ ከተገልግል፣ ኣብ ፍቓድ ኣምላኽ ምእታው፣ ኣብ ሓሳብ ኣምላኽ ምእታው፣ ፍቓድካ ንኣምላኽ ምሃብ ክንደይ ጥዑም እዩ ኣሕዋተይ። ሰሪሑ ምስ ወደአ እንታይ ኢልዎ? በል ሕጂ እቶም ዝምልከቶም ሰባት ጥራሕ እንታይ ግበር? ሒዝካ እቶ። ምፍልላይ ክኸውን እዩ ኣሕዋተይ። ማለትሲ ስቕ ኢልካ ኣይኮነን ዋጋ ዝኽፈል ዘሎ ምስ ኣምላኽ። ምኽንያቱ መርከብ ክሰርሕ ከሎ ኖህ እኮ ይርእይዎ ኣለዉ እቶም ሰባት። ግን የላግጽሉ ነበሩ እዩ ድብለና። ሎሚ ክንዲ ምንታይ ሓንተዊ ከምዚ ፓስተር ድብሎ ዝነበረ ዘላግጹ ዝነበሩ ብዙሓት እንድዮም። ንየሱስ ክርስቶስ እኳ እንዳላገጹ እንታይ ገይሮሞ እዮም? ሰቒሎሞ እዮም ኣይኮነን? ድሕሪ ወዲ ኣምላኽ ኮንካ፣ ኣምላኽ ትኾንካሲ፣ እንታይ ግበር? እስከ ካብዚ እንታይ ግበር? ውረድ እስከ ካብዚ መስቀል። ግን ጎይታ ብግዲ ኢልዎ። እዚ ክኸውን ብግዲ እዩ። ኣሜን። የሱስ ክስቀል፣ የሱስ ክመውት፣ ሞይቱ ድማ ድሕሪ ሰለስተ መዓልቲ ክትንስእ ብግዲ እዩ። ነቶም ሰብ ኤማሁስ ከምኡ እንዲ ኢልዎም። ተነጊርዎም፣ ተነጊርዎም፣ ተነጊርዎም ሲ፣ እሞ ኸዓ ኩሉ እንዳበሉ። ኣብቲ ከባቢ እንታይ ኮይኑ ነይሩ መሲልኩም? የሱስ ኣብታ ዝተታሕዘላ ግዜ፣ ኣብታ ዝተሰቕለላ ግዜ፣ ኣብታ ዝሞተላ ግዜ ህይወቱ ዝሓለፈት ሲ እንታይ ኮይኑ ነይሩ ይብለና? መጋረጃ ቤተ መቕደስ ተተርቲሩ ይብለና። ኣይኮነን? ኣብ ግዜ ቀትሪ ከሎ ኸዓ ምድሪ እንታይ ኮይና ይብለና? ጸልሚታ ይብለና። ምዉታት ከኣ ተንስኡ ይብለና። ኣብቲ ግዜ እቲ ዝኾነ ነገርሲ ብዙሕ ብዓይንቶም ጎይታ የሱስ ክርስቶስ ምሂርዎምሲ ብዓይኖም ከኣ ሪኦም እቲ ሓይሊ ናይ ኣምላኽ ኣበየናይ ግዜ እዩ ሰብ ክመውት ከሎ ቤተ መቕደስ ዝተተርተረ? ኣበየናይ ግዜ እዩ ሰብ ክመውት ከሎሲ ምድሪ ዘንቀጥቀጠት? ኣበየናይ ግዜ እዩ ሰብ ክመውት ከሎሲ ምድሪ ዝጸልመተት? ብዘይ ኣብ ናይ የሱስ ክርስቶስ። እቲ ሓይሊ ኣምላኽ። እዚ ተኣምራት እዚ እንዳረኣዩ ንድሕሪት ተመሊሶም ክኸዱ። ብኡ ኸዓ እንዳተዘራረቡ። እዚ ጎይታ ጥዑም ከኣ ድድ ምስኦም። ኣሜን። ኣታ ጎይታ ጥዑም እዩ። እግዚኣብሔር ይባረኽ። ኣብቲ በይንና ዝመሰለና ግዜ፣ ባዶ ኮይኑ እተሰማዓና ግዜ፣ ኩሉ ግዜ ጎይታ ምሳና ኣሎ። ኣሜን። ሕጂ ይኸይድ ምስኦም። ዋላ ኣየለለይዎን። ብዛዕባ ምንታይ ኢኹም ትዛረቡ ዘለኹም? ዋ፣ እዚ ኮይኑ ዘሎ ኣብ የሩሳሌም ኣበይ ዝነበርካ ኢኻ? እዚ ኩሉ ኮይኑ ዘሎ። ምኽንያቱ እንድሕር ደኣ ምድሪ ጸልሚታስ የሩሳሌም ብምልእታ እንታይ ኮይና ኣላ ማለት እዩ? ጸልሚታ ኣላ። እ? እዚ ዘይረኣኻ፣ እዚ ዘይትፈልጥ እንታይ ኣበይ ነርካ? እዚ ሰለስተ መዓልቲ ዝኾነ ነገር የሱስ እንዳኸደ፣ እንዳኸደ፣ ስጋዕ ኣበይ ኣብጺሕዎም መሲልኩም? ስጋዕ ቤቶም። ኣሜን። እግዚኣብሔር ይባረኽ። ኣብ መገዲ ገደፎምን። ንዓ ሕደር ኢሎም ወጠጥ ዝበልዎ ኸዓ ከም ሓላፊ መሲልዎም። የሱስ ጥዑም እዩ። እግዚኣብሔር ይባረኽ። እቲ ቁርሲ ቁርስ መሰበለ ግን እንታይ ኮይኖም? ኣዒንቶም ተኸፈታ ብለና። ለካ እቲ ዘረባ ኣብ ውሽጥና እንታይ ይገብር ነይሩ? ይትንክፈና ነይሩ፣ ይነደና ነይሩ። ለካ ናይ ሓላፍ መገዲ ዘረባ ኣይኮነን። ለካ ናይ ስቕ ኢሉ ናይ ወረ ዘረባ ኣይኮነን። ሓደ ዕላል ዝለመደ ወይ ድማ መካይዲ መገዲ መሳጉምቲ ኣይኮነን። ለካ እቲ ድምፂ ናይ ክርስቶስ እዩ ነይሩ። ለካ እቲ ዘረባ ናይ ክርስቶስ እዩ ነይሩ። ኣብ ውሽጥና እንደገዳ እንታይ ገብረና ኣይነበረን? ይነደና ኣይነበረን። ኣቱም ሎሚ ቃል ኣምላኽ ኣብ ውሽጥኹም ይንደድ። ቃል ኣምላኽ ኣብ ውሽጥና ይንደድ። መገድና እዩ ዝቐይረና። ናይ እግዚኣብሔር ሓሳብ፣ ናይ እግዚኣብሔር ቃል ኣብ ውሽጥና እንድሕር ፈሲሱ፣ እንድሕር ደኣ ተቐጻጺሉ፣ እንድሕር ደኣ ነዲዱ፣ መገድኻ የቐይረካ፣ ሓሳብካ የቐይረካ፣ ናብቲ ሓሳብ ኣምላኽ የእትወካ። ሓዲሮም ዲ ሓደሮም ኣይንፈልጥን። ናብታ በታ ዝኸድዋ ተመሊሶም። ኣሜን። ኢየሱስ ጎይታ እዩ። ከመይ ገይሮም እዚ ሰሚዖም ስቕ ክብሉ? ከመይ ገይሮም ክድቅሱ? ኣነ መቸም ሓዲሮም ኣይብልን እየ። ተመሊሶም እዩ ድብለና። ኣሜን። ተመሊሶም። ደሓር ኣብኡ ተተመልሱ ከዓኒ ኩሎም እንታይ ክዕልሉ ጸኒሖሞ? ኢየሱስ ተንሲኡ፣ እ? ንማርያም እኳ ተራእይዋ፣ ንጴጥሮስ እኳ ተራእይዎ፣ ንክስቶ እኳ እቲ ዜና ተቐይሩ ጸኒሕዎም። ኣሜን። እቲ ወረ እቲ ዕላል ተቐይሩ ጸኒሕዎም። ኣታም ታሪኽና ዝቕይር ኣምላኽ እዩ። ኩነታትና ዝቕይር ኣምላኽ እዩ። ኣካይዳና ዝቕይር ኣምላኽ እዩ። ናይ ምድርና ነገር ዝቕይር ኣምላኽ እዩ። ዕላልና ዝቕይር ኣምላኽ እዩ። ኣካይዳና ዝቕይር ኣምላኽ እዩ። ናይ ለውጢ ኣምላኽ እዩ እቲ ነምልኾ ኣምላኽና። ነገራት ተለዋዊጡ ጸኒሕዎ። ከምቲ ድሓሰብዎ ኣይኮነን። ለካ ንሳቶም እዮም ደንዚዞም ነይሮም እምበር ኣምላኽ ዘይተለወጠን። ለካ ንሳቶም እዮም ደንዚዞም ነይሮም እምበር እታ ጎይታ ዝበሎም ሓሳብሲ ብግዲ እዩ ክኸውን። እዚኣ እዮም ደይፈለጥዋ። እታ ብግዲ ትበሃል ነገር ኣይፈለጥዋን። ብግዲ የሱስ ክርስቶስ እንታይ ክኸውን ነይርዎ? ክመውት ነይርዎ፣ ክትንስእ ከዓ ነይርዎ። እግዚኣብሔር ይባረኽ። እዛ ብግዲ ትብል እስከ ሕዝዋ። ነገራት ክኾኑስ ብግዲ እዮም። እግዚኣብሔር ይባረኽ። እሞ ኖህ ክንሪኦ ከለና እንታይ ኮይኑ? ኣብቲ ከባቢኡ፣ ኣብቲ ናይ ቤተሰቡ፣ ኣብቲ ከባቢኡ፣ ኣብ ዘመኑ፣ እዚኣ ኣብ ውሽጢ ኣትያ ትንደላ። ኣብ ዘመነይሲ ንኣምላኽ ኣኽቢረ ክሓልፍ። ኣብ ዘመነይሲ እግዚኣብሔር ከቢሩ ክሓልፍ። ኣብ ዘመነይሲ ናይ እግዚኣብሔር ክብሪ ርኤ ክሓልፍ። እዛ ቅንኣት እዚኣ ኣብ ውሽጠይ ኣትያ ኣላ፣ እግዚኣብሔር ይመስገን። ኣነ ድማ እዚኣ እያ ክትኣትባኹም ደልየ ደለኹ። ኣብ ዘመኑ ምስ ሓለፈ ዘመን ደኣ ኣብ ደይ ኣለናሉ የለናን እኮ። ኣሜን። ብድሕሬና ዝሓለፈ፣ ዝቕድሜና ዝሓለፈ፣ ብድሕሬና ዝመጽእ ኣይንፈልጥን ኢና። ሕጂ ግን ኢና ንፈልጥ። እግዚኣብሔር ይባረኽ። እግዚኣብሔር ይመስገን። እቶ ተባሂሉ ኣትዩ። ጎይታ ኸኣ ነታ መርከብ እንታይ ገይርዋ? ርግጥ ኣቢሉ ዓጺዋ። ኣሜን። እግዚኣብሔር ይባረኽ። ባዕሉ ኖህ ዓጺዋ ነይሩ ተዝኸውን፣ እቲ ዝኸውን ዘሎ ጥፍኣት እንዳረኣየ እንታይ ምኾነ ነይሩ መሲልኩም? ኣይምኽኣለን፣ ምተረበሸ። እቲ ዝኸውን ዘሎ ጥፍኣት ተሰዊርና እኮ ኢና ዘለና። ኣብ ኣምላኽ እኮ ኢኻ ተሰዊርካ ዘለኻ። ኣብ ኣምላኽ እኮ ኢኻ ተሰዊርክ ዘለኺ። ኣብ ኣምላኽ እኮ ኢና ተሰዊርና ዘለና። ጥፍኣት እኮ ኣየርክበናን እዩ። ነቶም ክጠፍኡ ኢሎም ዘለዉ ግን ከይጠፍኡ ናብታ መርከብ እንታይ ንገብር? እተው ንብል። ኣሜን። መርከብና ሎሚ ክርስቶስ እዩ። ብዕንጨይቲ እትስራሕ መርከብ የብልና። መርከብና ክርስቶስ እዩ። ናብ ክርስቶስ ክመጹ፣ ናብ ህይወት ክመጹ፣ ናብ ምድሓን ክመጹ። ኣብ ክርስቶስ ምስ ተሓቆፍካ፣ ኣብ ክርስቶስ ምስ ኣጽለልካ፣ ኣብ ክርስቶስ ምስ ተሓቆፍካስ ክንደይ ጥዕም። ሰላምኩም ኣይበዝሐን ድዩ? ክርስቶስ ምስ ረኸብኩሞ ዕርፍትኹም ኣይበዝሐን ድዩ? ካብ ዝነበረና ጋዕገልጠም ኣውፂኡ ጎይታ ዕርፍቲ ዶ ይሃበናን እዩ? እታ ንኣምላኽ ዝፈለጥናላ መዓልቲ ብርኽቲ ትኹን። እሳ ብርኽቲ ትኹን። መገድና ዝቐየረትና፣ ህይወትና ዝለወጠት፣ ታሪኽና ዝለወጠት መዓልቲ ብርኽቲ ትኹን። ዘይንጠዓሰላ፣ ምስ ክርስቶስ ምምልላስና፣ ምስ ክርስቶስ ምዃንና ዘይተጣዓስ መዓልቲ። ንእግዚኣብሔር ምፍራሕ ክንደይ ጥዕም። ኣንጻር ናይ ኣምላኽ ምፍራሕ ክንደይ ፍርሓታት ኣለዉ። ፍርሕን ምፍራሕን ይፈላለዩ። ንኣምላኽ ምፍራሕ ካልእ ደፍርሓካ ኸዓ። ብዙሓት እንዲዮም ዘፍርሑ ዘለዉ ሎሚ። ብዙሓት ነገራት እኮ እዮም ንሰባት ዘፍርሑ ዘለዉ። ደቂሶም ከለዉ ከማ ድትስኡ ዘይመስሎም እኳ ኣለዉ እዮም፣ ብፍርሒ ዳእክል። እግዚኣብሔር ግን ካብዛ ሰዊርና ከሊልና ሰላምና ኣብዚሕዎ። ኣሜን። እግዚኣብሔር መስገን። ስለዚ እታ መርከብ እንታይ ኮነ ትብለና? ዓፀዋ ይብለና። ኣብቲ ልዕሊ ጥፍኣት ድማ ጸብለል ኢላ ንላዕሊ ወፀት። እግዚኣብሔር ይመስገን። ሓደ መዓልቲ እኮ ነገራት ክዕፀ እዩ። ሓደ መዓልቲ እኳ ክውዳእ እዩ። ቃል ኣምላኽ እንዲ ምሽ ኣይኮነ እንዲ ኣሕዋተይ? ሓደ መዓልቲ እንታይ ክኸውን እዩ? ከተብቅዕ እያ። ብግዲ እዩ። ብግዲ እዩ ዓለም ክትውዳእ። ብግዲ እዩ ክርስቶስ ክመጽእ። ብግዲ ናይ የሱስ ክርስቶስ ምምላስ ክኸውን ብግዲ እዩ። እግዚኣብሔር ይባረኽ። ድሓር ድማ ንዓ ውፃእካ ኢልዎ። ዋው፣ ነገራት ኩሎም ጸጥ ምስ በሉ ንዓ ውፃእ። ሕጂ ዕዮ ተጀሚሩ፣ ኪዳን ኣምላኽ። ኣሜን። እግዚኣብሔር ናይ ኪዳን ኣምላኽ። እዚኣ ኣብ ልበይ ዝመጸት ለይቲ እንዳጸለኹ ከለኹ ዝመጸትኒ ንሳ እያ። ኪዳን እግዚኣብሔር ዳእተወሉ ብቀስተ ደበና ገይረ እሳ እያ መጽያትኒ። ቀስተ ደበና ገይሩ እግዚኣብሔር ኪዳን። ባይዘወይ ካልእ እየ ተዳልየ ነይረ። ሎም ለይቲ ግን ቀይርዎ እግዚኣብሔር። እታ ኪዳን ትብል ምስ መጸት ናብ ኖህ ወሲድኒ ማለት እዩ። እግዚኣብሔር ይመስገን። ናይ ኪዳን ኣምላኽ እዩ። ኣምላኽና ናይ ኪዳን ኣምላኽ እዩ። እግዚኣብሔር ይባረኽ። እንድሕር ርኢናዮ ኣብኡ ኸይና ክንርኢና እግዚኣብሔር ይመስገን። ኣምላኽ ሽዑ እንታይ ኢልዎ? ድሕሪ ሕጂ እዚ ነገር እዚ እንታይ ኣይከውን እዩ? ኣይድገምን እዩ ኢልዎ። ኣይድገምን እዩ። እንታይ ድኸውን ሕጂ? ብኪዳን እዩ ዝኸውን ኢልዎ። ኪዳን ብቀስተ ደበና ገይረ ኪዳን ክኣቱ እየ ኢልዎ። ቀስተ ደበና ናይ እግዚኣብሔር ክብሪ፣ ብናይ እግዚኣብሔር ክብሪ፣ ብናይ እግዚኣብሔር ህላውነት፣ ብናይ ክርስቶስ ኪዳን። ንኣዳም እውን ኪዳን ይኣትሉ፣ ንኖህ እውን ኪዳን ይኣትሉ፣ ንኣብርሃም እውን ኪዳን ይኣትሉ፣ ንኢሳቅ እውን እግዚኣብሔር ኪዳን ይኣትዩ፣ ንያዕቆብ እውን ከምኡ፣ ንእስራኤል ኪዳን ይኣትዩ፣ ንዳዊት እውን ኪዳን ይኣትዩ እግዚኣብሔር። ኣምላኽና ናይ ኪዳን ኣምላኽ እዩ። ኣብ ክርስቶስ ኣባና ኣብ ስጋዕ እዚ ዘለናዮ ስጋዕ ዝበጽሕ እግዚኣብሔር ብኪዳን እዩ እንታይ ገይሩ? ንህዝቡ መሪሑ። እግዚኣብሔር ይባረኽ። ሃሌሉያ። ኣብ ዘፍጥረት 9 1ን 2ን 8 ክሳብ 17 ዘለዋ እዚአን ከዓ ክንርእየን ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ናይ ኪዳን ኣምላኽ እዩ ኣምላኽና። ኪዳን ዘለና ህዝቢ ኢና። ናይ ደም ኪዳን ኣለና ብወዱ ብኢየሱስ ክርስቶስ ዝኣተወልና ኪዳን። ብሽም ኢየሱስ ክርስቶስ። ኣምላኽ ከኣ ንኖህ ንደቁ ድማ ምስኡ ከምዚ ኢሉ ተዛረቦም፣ "እንሆ ኣነ ኸኣ ምሳኻትኩም ብድሕሬኹም ድማ ምስ ዘርእኹምን ምስቲ ምሳኻትኩም ዘሎ ኩሉ ህያው ፍጡር፣ ኣዕዋፍ፣ እንስሳ፣ ምሳኻትኩም ዘሎ ኩሉ ኣራዊት ምድሪ ድማ ምስቲ ካብ መርከብ ዝወፀ ኩሉን ምስ ኩሉ ኣራዊት ምድርን ኪዳነይ እቕውም ኣለኹ። ኪዳነይ ከኣ ምሳኻትኩም እቕውም ኣለኹ። ድሕሪ ደጊም ስጋ ዘበለ ኩሉ ብማይ ኣይሂ ኣይጠፍእን። ንምድሪ ዘጥፍእ ማይ ኣይሂ ድማ መሊሱ ኣይከውንን።" ኣምላኽ ከኣ በለ፣ "ነቲ ኣብ መንጎይን ኣብ መንጎኹምን ኣብ መንጎ እቲ ምሳኻትኩም ዘሎ ኩሉ ህያው ነፍስን ንዘለኣለም ዝገብሮ ኪዳን ምልክት እዚ እዩ። ቀስተይ ኣብ ደበና እንብር ኣለኹ። ንሱ ድማ ነቲ ኣብ መንጎይን ኣብ መንጎ ምድርን ዘሎ ኪዳን ምልክት ክኸውን እዩ። ይኸውን ከኣ ደበና ኣብ ልዕሊ ምድሪ ምስ ዘደባኑ ኣብቲ ደበና ድማ ቀስቲ ክረአ እዩ። ነቲ ኣብ መንጎይን ኣብ መንጎኹምን ኣብ መንጎ እቲ ኣብ ኩሉ ስጋ ዘሎ ኩሉ ህያው ነፍስን ዘሎ ኪዳነይ እዝክር። ደጊምሲ እቲ ንኹሉ ስጋ ዘጥፍእ ማይ ኣይሂ ኣይክኸውንን እዩ። እቲ ቀስቲ ድማ ኣብ ደበና ክኸውን እዩ። ኣነ ኸኣ ነቲ ኣብ መንጎ ኣምላኽን ኣብ መንጎ እቲ ኣብ ምድሪ ዘሎ ኣብ ኩሉ ስጋ ዘሎ ኩሉ ህያው ነፍስን ዘሎ ኪዳን ዘለኣለም ምእንቲ ክዝክር ክርእዮ እየ።" ኣምላኽ ንኖህ ነቲ ኣብ መንጎይን ኣብ መንጎ እቲ ኣብ ልዕሊ ምድሪ ዘሎ ኩሉ ስጋ ዘቆም ኪዳን ምልክቱ እዚ እዩ ኢሉ። ኣሜን ኣሜን። እግዚኣብሔር ይመስገን። እግዚኣብሔር ይባረኽ። እንታይ ድብሎ ደሎ ሕጂ? ቀስተ ደመና። ኣብቲ ደመና ቀስቲ ክረአ ከሎ ኩሉ ግዜ ይብለኩም እየ። ብንኣሽቱና ከለና ሲ ኣብ ደመናታ ቀስተ ደመና ተተራእያስ ቅናት ኣደይ ማርያም ይብሉና ነይሮም። ኣብታ ደመና ተራእያስ ናይ ኣደይ ማርያም ቅናት እያ ይብሉና ነይሮም። ኣምላኽ ግን ኣብ ቃሉ ከምኡ ኣይኮነን ድብለና። ኣሜን። ኣምላኽ ኣምላኽ ኪዳን እዩ። ኣምላኽ ኣምላኽ ኪዳን እዩ። ኪዳኑ ዘይጠልም ኣምላኽ እዩ። እግዚኣብሔር ይመስገን። እዚ ኩሉ እንታይ እዩ? ጽላሎት እዩ። ናብ ክርስቶስ ዘምጽኣና እዩ። እዞም ኣቦታትና እዚኦም ኩሎም ናይ እምነት ኣቦታትና ንእግዚኣብሔር ኣኽቢሮም ሓሊፎም፣ ኪዳን ኣምላኽ ድማ ካብ ወለዶ ናብ ወለዶ እንዳመጸ ንብዛዕባ ክርስቶስ የሱስ ዝኣትወልና ኪዳን፣ ኣብ መንጎይን ኣብ መንጎኹምን እኮ ደም የሱስ ክርስቶስ እዩ ዘለና ኪዳን፣ ናይ ደም ኪዳን ዘለና፣ እግዚኣብሔር ይመስገን። እና እግዚኣብሔር ከምዚ ገይሩ ናይ ኪዳን ኣምላኽ ድሕር ሕጂ ድሕሪ ደጊም እንታይ ይከውን ኢልዎ? ጥፍኣት ብማይ ዝበሃል ጥፍኣት ኣይክኸውን እዩ። እቲ ቁጥዓ ኣምላኽሲ ኣብ መን ዓሪፉ? ኣብ የሱስ ዓሪፉ። ኣሜን። ድሕሪ ደጊም እዚ ኣይክኸውን እዩ፣ ኪዳነይ ከጽንዕ እየ ዝብል ኣምላኽ። ናይ እግዚኣብሔር ቁጥዓ፣ ናይ እግዚኣብሔር፣ ኣምላኽ ጻድቕ እዩ። ኣሜን። ጽድቂ ኣምላኽ ኣብ ቦትኡ እዩ። ጽድቂ ኣምላኽ ኣብ ቦትኡ እዩ። ጽድቂ ክርስቶስ ስለ ዝለበስና ግን ኣምላኽ ብክርስቶስ ይጥምተና፣ ብደም ክርስቶስ ይጥምተና። ስለዚ እቲ ናይ እግዚኣብሔር ጽድቂ ብክርስቶስ የሱስ ኣቢልና ኢና ረኺብናዮ። እግዚኣብሔር ይመስገን። እንታይ ኢሉ ድሓር ኣብ ኢሳያስ 54 እንታይ ኢሉ መሲልኩም? ኪዳነይስ እንታይ ኣይገብርን እየ? ኣየዝብልን እየ ኢሉ። ኣነ እዛ ክዳን ትበሃል ክትፍተወኒ መዓት እየ። ኪዳን እግዚኣብሔር ኪዳነይ እንታይ ይገብሮን እየ? ኣየዝብሎን እየ ኢሉ። ኣይቅይሮን እየ። ንሓሳበይሲ ኣይቅይሮን እየ። ንመደበይሲ ኣይቅይሮን እየ። ሰባት ክቕየሩ ይኽእሉ እዮም። ንሓሳብ ኣምላኽ ክንዕቅዎ ይኽእሉ እዮም። ኣምላኽ የለን እውን ክብሉ ይኽእሉ እዮም። ናቶም መሰል እዩ። እግዚኣብሔር ግን ንኪዳኑ እንታይ ኣይገብርን እዩ? ኣይቅይሮን እዩ። ንዝኣተዎ ተዛረቦ ነገር ኣይቅይሮን እዩ። ንደቂ ሰባት ዝሓሰበሎም ጽቡቕ ሓሳብ ኣይቅይሮን እዩ። ኢሳያስ 54። እግዚኣብሔር ይባረኽ። ደንጉየኩም ህሉ ኸውን እየ። ኦኬ፣ ብስም የሱስ ቁጽሪ 10። ስለዚ ኣኽራን እኳ እንተዘንበሉ፣ ኮረቢት እውን ነነይ እንተበሉ፣ ምሕረተይሲ ካባኺ ኣይከዝብልን፣ ኪዳን ሰላመይ ድማ ነነይ ኣይክብልን እዩ፣ ይብል እቲ ዝርሕርሓልኪ እግዚኣብሔር። ኣሜን። ርኢኹም እግዚኣብሔር ከመይ ዓይነት ምሕረተኛ ኣምላኽ እዩ። ከመይ ዓይነት ፍቕሪ ኣምላኽ እዩ። ከመይ ዓይነት ለዋህ ኣምላኽ እዩ። ነገራት ዋላ እንታይ እንተኾኑ ነነይ እንተበሉ፣ ኣኽራናት ዋላ ነነይ እንተበሉ፣ ሃገራት ዋላ ነነይ ይበላ፣ ስልጣን ዘለዎም ዋላ ነነይ ይበሉ፣ እግዚኣብሔር ግን ንኺዳኑ እንታይ ኣይገብሮን እዩ? ኣይቅይሮን እዩ፣ ኣይልውጦን እዩ። እግዚኣብሔር ይባረኽ። ከምዚ ዓይነት ዝበለ ቃል ተስፋ ዘለና ህዝቢ ኢና። እግዚኣብሔር ይመስገን። ኣብቲ ክርስቶስ ንኽበጽሕ፣ ኣብቲ ምድሓን ናይ የሱስ ክበጽሕ እግዚኣብሔር ንሓሳቡ እንታይ ኣይገበሮን? ኣየቋረጾን። ሕጂ እውን ክርስቶስ የሱስ ተመሊሱ ክመጽእ እዩ። እዚ ጽውጽዋይ ኣይኮነን። ንዓለም ከምኡ ኮና ክኽእል እዩ። ከም ሓደ ታራ ሰብ፣ ከም ሓደ ኣይሁዳዊ፣ ከም ሓደ ነቢ፣ ማዕረ ነቢ ዋላ ተቖጸርዎ ንየሱስ ገይሮም ተወሰድዎ፣ የሱስ ግን ከምኡ ኣይኮነን። ኣምላኽ ወዲ ኣምላኽ እዩ። ኣሜን። ዘይልወጥ ናይ እግዚኣብሔር ሓሳብን ምኽርን ኣብ ክርስቶስ የሱስ ተቐሚጡ ኣሎ። ኣሜን። በዚ ድሩት ኣእምሮ ናይ ሰብ ንኣምላኽ ክድርትዎ ተኸኣሉ፣ ኣምላኽ ግን ሓለፋ ዓጸፋ ናይ ወዲ ሰብ ሓሳብ እዩ። ሓንቲ ተዋጽእ እንታይ እያ ተኢልና? ንእግዚኣብሔር ምፍላጥ ወይ ድማ ንእግዚኣብሔር ምፍራሕ ጥበብ እዩ፣ ምስትውዓል እዩ፣ ልቦና እዩ። እግዚኣብሔር ይባረኽ። ክብሪ ንኣምላኽ። የሱስ ክርስቶስ ትማልን ሎምን ንሱ ንዘለኣለም ጎይታ እዩ። እግዚኣብሔር ይባረኽ። ሃሌሉያ። ምልክት እዚ ይኹንካ ኢልዎ። ኣምላኽ ኩሉ ዝገብሮ ብምልክት እዩ። ኣሜን። ብዘይ ምልክት እግዚኣብሔር ኣብ ህይወትና ይኹን፣ ኣብ ዓላምኡ ይኹን፣ ኣብ ሓሳቡ ይኹን ኣይገብርን እዩ። ምልክት ኣብ ብሉይ ኪዳን ድሕር ርኢናዮም ኩሎም ምልክት እዮም ድሓቱ ነይሮም። ኣብ መጀመርያ ምዕራፍ 2 ሉቃስ ተመጺና ኸዓ ነቶም እንታይ እዮም ዝበሃሉ? ጓሶት ክግለጸሎም ከሎ ኸዓ እንታይ ኢልዎም? ምልክት እዚ ይኹንኩም፣ ህፃን ተወሊዱ ኣሎ። ንሱ ኸዓ ኣበይ ክጸንሓኩም እዩ? ኣብ መብልዒ ማል ክጸንሓኩም እዩ። ምልክቱ እዚ እዩ። ኣበይ ክጸንሓኩም እዩ? ኣብ መብልዒ ማል። እቲ መድሓኒ ተወሊዱ ኣሎ። እቲ ኣምላኽ ወዲ ኣምላኽ መጺኡ ኣሎ። ኣብ መብልዒ ማል ክጸንሓካ እዩ ክብለካ ኣምላኽ ዝኣክልሲ፣ ግን እቲ ምልክት እሱ እዩ። ኣሜን ኣሜን ምባል እዩ፣ ምቕባል እዩ እምበሪ ኣሰራርሓ ኣምላኽ ከምኡ እዩ። ብናይ ሰብ ኣእምሮ፣ ብናይ ሰብ ሓሳብ ኣይከይድን እዩ እግዚኣብሔር። ብናቱ ሓሳብ እዩ ዝኸይድ፣ ብናቱ ፕላን እዩ ዝኸይድ እግዚኣብሔር። ስለዚ ነቲ ኣምላኽ ዝበሎስ እንታይ ምግባር እዩ? ኣሜን ምባል እዩ። ኣሜን። ህፃን ክውለድ እዩ፣ ኣብ መብልዒ ማል ከዓ ምልክት ክጸንሓካ እዩ፣ ኣብኡ እዩ ዝጸንሓካ ኢልዎ። እቶም ገርህታት ጓሶት ንሳቶም ተዓዊቶም። ኣሜን። ኢየሱስ ክርስቶስ ጎይታ እዩ። ልቢ ገርህነት ገይሩ ንዕኡ ክፈልጥ ዝገበረ ኣምላኽ። ናይ ዕሽነት ዝመስል እምነት ምድሓን ኮይኑልና። ኣሜን። እግዚኣብሔር ይመስገን። ዕሽነት እዩ ዝመስል፣ ግን ኣብቲ ዕሽነት ልቦና ኣሎ። ንኣምላኽ ምፍላጥ ልቦና እዩ። ንሓሳብ ኣምላኽ ምፍላጥ ልቦና እዩ። ምስ ሓሳብ ኣምላኽ ምስምማዕ ልቦና እዩ። ምስ ምኽሪ ኣምላኽ ምስምማዕ ልቦና እዩ። እግዚኣብሔር ይመስገን። እና እዚ ምልክት ይኹንኩም ኢሉ ድማ እንታይ ክገብሮም ከሎ ክንሪኦም እንከለና ንርኢ። እግዚኣብሔር ይባረኽ። ኢየሱስ ክርስቶስ ሎሚ፣ ትማሊ፣ ንዘለኣለም ንሱ ጎይታ እዩ። ኣሜን። ሃሌሉያ። እግዚኣብሔር ይባረኽ። ምናልባሽ ከየብዝሓልኩም፣ ክብሪ ንኣምላኹ። እስኪ እቲ ምጽንናዕ፣ ናብ ሓድሽ ኪዳን ተመጺና፣ ምጽንናዕና መንፈስ ቅዱስ እዩ። ጎይታ እንታይ ኢሉ? ከምዚ ዓንተወይ ንዝምሮ ነርና፣ መንፈስ ቅዱስ ካብ ባዕሉ ነቲ ስብከት እውን ኣምጺእዎ እንድዩ። እንታይ እዩ ገይሩሲ? እግዚኣብሔር ይመስገን፣ ደስ ዘብለካ ነገር፣ ኢየሱስ ክርስቶስ መታን ከይሓዝኑ፣ መታን ከይጉህዩ፣ መታን ከይሕለሉ፣ መታን ተስፋ ከይቆርጹ ኸዓ እንታይ ኢልዎም? መጸናንዒ መንፈስ ክህበኩም እየ። ሕጂ ናይ ኖህ ክንሪኦ ከለና ንመን ኢና ንርኢ? ጽላሎ ስለ ዝኾነ ንክርስቶስ፣ ንመንፈስ ቅዱስ፣ ንኣምላኽና እዩ ዘርእየና። እግዚኣብሔር ይመስገን። ንሕና ኣብቲ ናይ ሓድሽ ኪዳን፣ ኣብቲ ናይ ምሕረት ቦታ፣ ኣብቲ ናይ ምሕረት ዘመን ኣቲና ስለ ዘለና፣ ግናኸ እግዚኣብሔር ይመስገን፣ ንዓና ድማ እቲ ኣብኡ ተጻሒፉ ዘሎ ቃል መጸናንዒና ስለ ዝኾነ፣ ደጋፊና ስለ ዝኾነ፣ መሊሱ ስለ ዘብልሓና፣ መሊሱ ስለ ዘለብመና፣ መሊሱ ድማ ናብ ኣምላኽ ክንቀርብ ስለ ዝገብረና፣ ንዓና ኢሉ ኸዓ እዩ ተጻሒፉ። ንደቂ ሰባት መምርሒ ኢሉ እዩ ተጻሒፉ ቃል ኣምላኽ። ሓንቲ እኳ ንድርብየሉ ነገር የብልናን። ዝድርበ የብሉን ቃል ኣምላኽ። ከምኡ እንዲ ኢልዎም፣ እቲ ደቂ እስራኤል ነቲ እንስሳ ምስ ሓረድዎን መስዋእቲ ምስ ገበሩ፣ ሓንቲ ትድርበይ ነገር የብላን። ኩለን እንታይ ገይርዎን? ኣዕጽምቲ ተኾና፣ ኩሉ ነገር እንታይ ኢልዎም? ካይትጉሕፉ ኢልዎም። ኩለን ግን እንታይ ግበርዎን? በብናተን ስራሕ ተጠቀሙለን ኢልዎ። እግዚኣብሔር ይመስገን። ቃል ኣምላኽ ዝድርበይ የብሉን። ኣምላኽ መጸናንዒ እዩ። ኣምላኽ ደጋፊ እዩ። መንፈስ ቅዱስ ደጋፊ እዩ። ሎሚ መንፈስና ከንቅሖ፣ ከም በዓል ካሌብ፣ ከም በዓል እግዚኣብሔር ይመስገን፣ ክብሪ ንኣምላኽ ይኹን። መንፈስና ኣንቂሑ ንእግዚኣብሔር በቃ ንበቅዕ ሰባት ገይርና እሞ፣ መንፈስና እስከ ይንቃሕ ሎሚ። መንፈስና እስከ ይንቃሕ። ኣብ ዘመነይ ኣነ ኣለኹ። ኣብ ዘመኖም ንእግዚኣብሔር ኣኽቢሮም ሓሊፎም እዮም። እግዚኣብሔር ይመስገን። ደስ ዝብለኒ ብሰሙን እዚ ዘንብቦ ዝነበርኩ ናይ ዮስያስ ገና ወዲ 8 ዓመት ኮይኑ እዩ እንታይ ገይሩ ናብቲ ንግስነት መጺኡ። ወዲ 8 ዓመት ኮይኑ ኣብቲ 12፣ 16 ዓመት ዝኾነሉ ከዓኒ ነገራት እንታይ ገይርዎ መሲልኩም? ኣጽርዩ ንቤተ ኣምላኽ፣ ኣንጺህዋ ንቤተ ኣምላኽ። ዘመንኩም እግዚኣብሔር ይጠቀመሉ። ዕድሜኹም እግዚኣብሔር ይጠቀመሉ። ንእግዚኣብሔር ተኽብሩሉ ሓይሊ እግዚኣብሔር መሊሱ ጸጋ የብዝሓልኩም።